ሰዓት 9 ኮይኑ ዜናዊ መሰናድኦና ንፍልም ኣሎና። ዝኸበርኩም ተዓዘብትና ከመይ ተምስዩ? ንሎሚ ሰንበት 5 ጥቅምቲ ዝተዳለወ ዜናታት ውሽጢ ሃገርን ወጻእን ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም እስጢፋኖስ ግርማየ። ከምቲ ልሙድ ብቐንዲ ኣርእስተ ዜና ፍልም። መበል 16 ስፖርታዊ ውድድራት ሓይልታት ምክልኻል ኤርትራ ተዛዚሙ። ማሕበር ሓካይም ኤርትራ ዝወደቦ ኣብ ሳዕቤናት ኣወለፍቲ ነገራት ዘተኮረ ሰሚናር ንተምሃሮ ተኻይዱ። ኣብ ዞባ ማእከል ብምኽንያት ኣህጉራዊ መዓልቲ መምህራን ን36 ኣብነታውያን መምህራን ተሸሊሞም። ፕሬዚደንት ፑቲን ኣሜሪካ ናይ ነዊሕ ርሕቀት ሚሳይላት ናብ ዩክሬን ክትልእኽ ዘለዋ መደብ ንዝምድናኣ ምስ ሃገሩ ዘበላሹ ከም ዝኾነ ኣጠንቂቑ። ፕሬዚደንት ሰሜን ኮርያ ኪም ጆንግ ኡን ወተሃደራዊ ዓቕሚ ሃገሩ ብኹሉ መዳዩ ብቐጻሊ ክዓቢ ጻውዒት ኣቕሪቡ። ሽበራዊ ጉጅለ ኣልሸባብ ኣብ ከተማ መቓድሾ ንዝርከብ ዝዓበየ ቤት ማእሰርቲ ዒላማ ዝገበረ መጥቃዕቲ ከም ዘካየደ ተቓሊሑ። ዝርዝር ዜና። ሰራዊት ሓበን ኣብ ሓዲድ መስመርና ድርዕና ብዝብል ቴማ ካብ ባሕቲ መስከረም ኣብ ከተማ ከረን ክካየድ ዝጸንሐ መበል 16 ስፖርታዊ ውድድራት ሓይልታት ምክልኻል ኤርትራ ብ4 ጥቅምቲ ተዛዚሙ። ኣብዚ ብሸውዓተ ዓይነታት ስፖርት ማለት ኩዕሶ እግሪ፣ ኩዕሶ መርበብ፣ ጨመተ ተኹሲ፣ ሰልፊ፣ ኣትሌቲክስ፣ ኩዕሶ ሰኪዔትን ቸዝን ብክልቲኡ ጾታ 10 ጋንታታት ዝተሳተፈኦ ዓመታዊ ውድድራት ጋንታ በኒፈር ጎብለል ብምዃን ተሸላሚት ዓባይ ዋንጫ፣ ወርቂ መዳልያን ገንዘባዊ ሽልማትን ኮይና። ግዝያዊ ሓላፊ መኮነን ሓበሬታን ጎስጓስን ሚኒስትሪ ምክልኻል ሜጀር ፍስሃየ ተኽላይ ኣብ ዘስምዖ ቃል፣ መንእሰያት ተውህቦኦም ኣለልዮም ኣብ ዘድምዕሉ ዓውዲ ከም ዝሳተፉ ብምግባር ንሃገር ዝውክሉ መንእሰያት ክፈርዩ ምጽንሖምን ምህላዎምን ብምግላጽ፣ ንዓወት ናይዚ መደብ ኣበርክቶ ንዝገበሩ ኣመስጊኖም። ኣብ መወዳእታ ብሉጻት ተጻወትቲ፣ ኣብነታውያን ኣሰልጠንትን ዕዉታት ጋንታታትን ካብ ናይ ክብሪ ዕዱማት ሽልማት ተዓዲሎም። እቲ ስነ ስርዓት ብባንድ ምረሻ ዝተሰነየ ምርኢት ሰልፍን ዝተፈላለየ ስነ ጥበባዊ መሰናድኦታትን ደሚቑ ነይሩ። ኣብዚ መዕጸዊ ስነ ስርዓት ናይ ክብሪ ዕዱማት ሚኒስተር ቱሪዝም ወይዘሮ ኣስካሉ መንቀርዮስ፣ ተሓጋጋዚ ሓለቓ ጠቕላሊ ስታፍ ሎጂስቲክስ ስንቂ ሚኒስትሪ ምክልኻል ሜጀር ጀነራል ኣስመሮም ገረዝግሄርን ኣዛዚ እዚ ህዝባዊ ሰራዊት ኤርትራ ብሪጋደር ጀነራል ተኽለ ልብሶን ተረኺቦም ነይሮም። ማሕበር ሓካይም ኤርትራ ምስ ሃገራዊ ማሕበር መንእሰያትን ተምሃሮን ኤርትራ ብምትሕብባር ዝወደቦ ኣብ ኣወለፍቲ ነገራትን ሳዕቤናቶምን ዘተኮረ ሰሚናር ብ4 ጥቅምቲ ኣብ ዞባ ማእከል ንመንእሰያት ተምሃሮ ተዋሂቡ። ኣቦ ወንበር ሃገራዊ ማሕበር መንእሰያትን ተምሃሮን ኤርትራ ኣቶ ሳልሕ ኣሕመዲን ኣብ ዘስምዖ መኽፈቲ ቃል፣ ንኣገዳስነትን እዋናውነትን ናይቲ ብዛዕባ ብምጥቃስ፣ ተምሃሮ ነዚ ተገንዚቦም ንዝቐሰምዎ ፍልጠት ናብ መዛንኦም ከመሓላልፍዎ ተላብዮም። ፕሬዚደንት ማሕበር ሓካይም ኤርትራ ዶክተር ምስማይ ገብረሂወት ድማ፣ ማሕበሮም ኣብዚ ዓመት እዚ ምስ ዝምልከተን ሚኒስትሪታትን ማሕበራትን ብምትሕብባር ሞያዊ ኣስተምህሮታት ንምሃብ ይንቀሳቐስ ከም ዘሎ ብምጥቃስ፣ እቲ ሰሚናር ኣካል ናቱ ከም ዝኾነ ሓቢሮም። እቲ ሰሚናር ትርጉም ኣወለፍቲ ነገራት፣ ዓይነታት ጎዳእቲ ወልፍታት፣ ኣብ ሓንጎል ዝረኣዩ ኣሉታዊ ለውጥታት፣ ጠንቅታትን ምልክታትን ወልፊ፣ ሳዕቤናት ኣወለፍቲ ነገራት፣ መከላኸሊ ኣገባባት፣ ከምኡውን መንእሰያት ክገብርዎ ዘለዎም ጥንቃቐ ዝብል ኣርእስታት ዘጠቓለለ ነይሩ። ኣብ ትምባኾ ልዕሊ 7000 ቀመማት ከም ዝርከቡ ዝገለጹ ኣቕረብቲ፣ ኣብ ዓለም ኣብ ነፍሲ ወከፍ 6 ካልኢት ሓደ ሰብ፣ ኣብ ነፍሲ ወከፍ ዓመት ድማ ኣስታት 8 ሚልዮን ሰባት ብሰንኪ ፍርያት ትምባኾ ከም ዝሞቱ ንዝተኻየደ መጽናዕትታት ጠቒሶም ድሕሪ ምብራህ፣ መንእሰያት ብሩህ መጻኢኦም ንምውሓስ ካብ ኣወለፍቲ ነገራት ክርሕቑ ተላብዮም። ተሳተፍቲ ብወገኖም፣ እቲ ሰሚናር ኣብ ሳዕቤናት ኣወለፍቲ ነገራት ንዝጸንሖም ፍልጠት ዘበርኽ ኮይኑ ከም ዝረኸብዎ ብምጥቃስ፣ ኣብ ኩሉ ክባጻሕን ቀጻልነት ክህልዎን ተላብዮም። ጨንፈር ትምህርቲ ዞባ ማእከል ምስ ጨንፈር ማሕበር መምህራን ብምውህሃድ 15 ደቂ ኣንስትዮ ንዝርከብኦም 36 ኣብነታውያን መምሃራን ሸሊሙ። እቲ ትማሊ 4 ጥቅምቲ ኣብ ኣዳራሽ ኤክስፖ ዝተኻየደ ስነ ስርዓት ብምኽንያት 5 ጥቅምቲ ኣህጉራዊ መዓልቲ መምህራን ዝተወደበ እዩ። ተሸለምቲ 8 ዓመትን ልዕሊኡን ናይ ስራሕ ተመክሮ ዘለዎም ብሉጻት ኮይኖም፣ ኣብ ቅድመ ትምህርቲ፣ መባእታ፣ ማእከላይን ካልኣይን ደረጃ ኣብ ምሕደራ ዝነጥፉ እዮም። ሓላፊ ጨንፈር ማሕበር መምህራን ዞባ ማእከል መምህር ዳንኤል መንግስተኣብ ኣብ ዘስምዖ ቃል፣ ንብሉጻት መምህራን ምትብባዕ ኪኖቲ ኣብ ተሸለምቲ ዝፈጥሮ ድርኺት፣ መስርሕ ምምሃርን ምስትምሃርን ብዓይነት ንምምሕያሽ ኣብ ዝካየድ ጻዕሪ ኣስተዋጽኦ ከም ዘለዎ ኣብሪሆም። ሓላፊ ጨንፈር ትምህርቲ ዞባ ማእከል መምህር በላይ ሃብተጋብር ብወገኑ፣ ኣህጉራዊ መዓልቲ መምህራን ንስለ ዝኽሪ ጥራይ ዘይኮነት፣ ሞያዊ ሓላፍነት እነበራብረላን መብጽዓና እንሐድሰላን ዕለት ከም ዝኾነት ብምሕባር፣ ንተሸለምቲ የውሃንኡ ገሊጹ። ኣብ መወዳእታ ተሸለምቲ መዳልያን ወረቐት ምስክርን ካብ ኢድ ናይ ክብሪ ዕዱማት ተቐቢሎም። እቲ መደብ ብስነ ጥበባዊ መሰናድኦታት እውን ማዕሪጉ ነይሩ። ሎሚ ዓመት ምሕያል መምህራን ተጻዋርነት ብምድንፋዕ ነባሪ ምዕባለ የረጋግጽ ብዝብል ቴማ ብደረጃ ዓለም ንመበል 32 ብደረጃ ሃገርና ድማ ንመበል 29 ግዜ ትዝከር ዘላ ኣህጉራዊ መዓልቲ መምህራን ብቐጥታን ብተዘዋዋርን ኣብ ምምሃርን ምስትምሃርን ዝተዋፈረ ዜጋን ትካልን ሕሉፍ ኩነታት ብምግምጋም ንመጻኢ ኣብ ዝሓሸ ኩነታት ንምብጻሕ ሓላፍነት እትሰክም ዕለት ምዃና ማሕበር መምህራን ኤርትራ ኣብ ዘውጽኦ መልእኽቲ ኣዘኻኺሮም። ኣብ ዞባ ማእከል ካብ ወርሒ ጥሪ ክሳብ ወርሒ መስከረም ብጥሕሰት ሕጊ ትራፊክ ዝተኸሳ ልዕሊ 60,000 ተሽከርከርቲ ኣስታት 10 ሚልዮን ናቕፋ ተቐጺዐን። ወኪል ኤሪና ዮናታን ዕብዮ ንዘዳለዎ ዜናዊ ትሕዝቶ ኣብርሃም ዓንደማርያም ከቕርበልና እዩ። ኣብ ዞባ ማእከል ኣብ ዝሓለፈ ትሽዓተ ኣዋርሕ ብጥሕሰት ሕጊ ዝተኸሳ ልዕሊ 61,000 ተሽከርከርቲ ኣስታት 10.5 ሚልዮን ናቕፋ ከም ተቐጽዓ ኣዛዚ ፖሊስ ትራፊክ ሜጀር ሃብተ ገብሩ ሓቢሩ። ካብዘን ተኸሲሰን ዝተቐጽዓ ተሽከርከርቲ 37,098 መካይን፣ 15,068 ብሽክለታታት፣ 402 ሞተር ሳይክል፣ 24 ድማ ዓረብያ ፈረስ እየን። ኣብዚ ዝተጠቕሰ ኣዋርሕ ብሰንኪ ዘጋጠመ 2,087 ሓደጋታት 27 ሰባት ህይወቶም ክስእኑ ከለዉ፣ 114 ከቢድ፣ 409 ድማ ቀሊል ኣካላዊ ጉድኣት ከም ዝወረዶም ዝገለጸ ሜጀር ሃብተ፣ ኣብ ንብረት ልዕሊ 13 ሚልዮን ናቕፋ ዕንወት ከም ዘጋጠመ ኣረዲኡ። ዝበዝሐ ጠንቅታት ሓደጋታት መስተ ሰቲኻ ምምራሕ፣ መምርሒ ፍቓድ ዘይብልካ ምዝዋር፣ ንኣጋር ቀዳምነት ዘይምሃብ፣ መንገድኻ ዘይምሓዝን ርሕቀትካ ዘይምሕላውን ከም ዝኾነ እውን ገሊጹ። ብዘይካዚ፣ ፖሊስ ትራፊክ ዞባ ማእከል ምስ በዓል መዚ መጓዓዝያ ምድሪ ብምትሕብባር ብዘካየዶ ቁጽጽር፣ ኣብ ዘይተፈቐደለን ንጥፈት ክሰርሓ ዝጸንሓ 202 ኮድ 1 መካይን ብድምር ልዕሊ 1 ሚልዮን ናቕፋ ገንዘባዊ መቕጻዕቲ ከም እተበየነለን ሜጀር ሃብተ ወሲኹ ኣፍሊጡ። ኣብ መደምደምታ፣ መራሕትን ወነንትን መካይን ብሚኒስትሪ መጓዓዝያ ዝካየድ ዓመታዊ ተፍትሽ መርመራ ቦሎ ክላውዶ ንምሕላፍ ተባሂሉ ዝግበር ምቅያር ንብረት ካብን ናብን ኣወጊዶም፣ ቀዳምነት ንህይወቶም፣ ህይወት ተሳፈርትን ክህቡን ሓላፍነታውያን ክኾኑን ኣዘኻኺሩ። ዝኸበርኩም ተዓዘብትና፣ ዝስዕብ ዜና ሃገራት ወጻኢ ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ፕሬዚደንት ሩስያ ቭላድሚር ፑቲን፣ ኣሜሪካ ቶማሃውክ ዝተሰምየ ናይ ነዊሕ ርሕቀት ክሩዝ ሚሳይላት ናብ ዩክሬን ክትልእኽ ዘለዋ መደብ ንዝምድናኣ ምስ ሃገሩ ዘበላሹ ከም ዝኾነ ኣጠንቂቑ። ፕሬዚደንት ፑቲን ነዚ መጠንቀቕታ እዚ ዝሃበ ድሕሪ እቲ ኣብ ጸሊም ባሕሪ ኣብ እትርከብ ሩስያዊት ከተማ ሶቺ ምስ ላዕለዎት ሰበ ስልጣን ሃገሩ ተራኺቡ ኣብ ጉዳይ ፖሊሲ ወጻኢ ሩስያ ኣብ ዘካየዶ ርክብ እዩ። ይኹን እምበር፣ ምልኣኽ ናይቲ ሚሳይል ንሚዛን ሓይሊ ናይቲ ውግእ ከም ዘይቅይሮን ሰራዊቱ ንዘመዝግቦ ዘሎ ገስጋስ ከም ዘይዓግቶን ፕሬዚደንት ፑቲን ብተወሳኺ ሓቢሩ። እዚ ምዕባለታት ዝኽሰት ዘሎ፣ ኣሜሪካ ንትሕተ ቅርጺ ጸዓት ሩስያ ዕላማ ዝገበረ ናይ ነዊሕ ርሕቀት መጥቃዕቲ ከተካይድ ዘኽእላ ስለያዊ ሓበሬታን ቶማሃውክ ዝተሰምየ ክሩዝ ሚሳይላትን ናብ ዩክሬን ክትልእኽ መደብ ከም ዘለዋ ምንጭታት ኣብ ዝሕብርሉ ዘለዎ እዋን እዩ። እቲ ዘመናዊ ኣጽዋር ክሳብ 2,500 ኪሎ ሜተር ንዘሎ ርሕቀት ከጥቅዕ ዓቕሚ ከም ዘለዎ እዩ ዝግለጽ። ዩክሬን እቲ ሚሳይል ክለኣኸላ ካብ ነዊሕ እዋን ኣትሒዛ ክትሓትት ምጽንሓ እዮም ጸብጻባት ዝጠቕሱ። ሩስያ ብርክት ዝበለ ካብ ሃገራት ምዕራብ ናብ ዩክሬን ዝለኣኽኦ ዘለዎ ኣጽዋር ከም ዘዕነወቶ ክትሕብር ጸኒሓ ኣላ። ፕሬዚደንት ሰሜን ኮርያ ኪም ጆንግ ኡን ክመጽእ ዝኽእል ስግኣት ብብቕዓት ንምምካት ወተሃደራዊ ዓቕሚ ሃገሩ ብኹሉ መዳዩ ብቐጻሊ ክዓቢ ጻውዒት ኣቕሪቡ። ፕሬዚደንት ኪም ነዚ ጻውዒት ዘቕረበ ብ4 ጥቅምቲ ኣብ ከተማ ፒዮንግያንግ ኣብ ዝተኻየደ መኽፈቲ ስነ ስርዓት ዓመታዊ ወተሃደራዊ ምርኢት ኣብ ዘስምዖ መደረ እዩ። እቲ ምርኢት ውጽኢት ናይቲ ኒክሌሳዊ ኣጽዋር ዘጠቓልል ወተሃደራዊ ዓቕሚ ሰሜን ኮርያ ዘመናዊ ንምግባር ዝዓለመ ኣገደስቲ ፕሮጀክታት ምዃኑ ዝገለጸ ፕሬዚደንት ኪም ጆን ኡን፣ ሃገሩ ዓቕሚ ምክልኻላ ንምዕባይ እትገብሮ ጻዕሪ ቀጻልን ዘይስልክን ምዃና ኣስሚሩሉ። ኣሜሪካን ደቡብ ኮርያን ኣብ ከባቢታት ሓውሲ ደሴት ኮርያ ዘካይድኦ ዘለዋ ወተሃደራዊ ልምምዳት ንጸጥታ ሰሜን ኮርያን ካልኦት ኣብቲ ዞባ ዘለዋ ሃገራትን ከቢድ ሓደጋ ከም ዝኾነን ሃገሩ ነቲ ስግኣት ንምምላስ ተወሳኺ ስጉምትታት ክትወስድ ምዃናን ፕሬዚደንት ኪም ብተወሳኺ ኣነጺሩ። ፕሬዚደንት ኪም ጆን ኡን ኒክሌሳዊ መደባት ሃገሩ ኣብ ዝለዓለ ደረጃ ንምብጻሕ ንዘሎ ዘይንቕነቕ ፖሊሲ እውን ደጊሙ ኣረጋጊጹ ኣሎ። ሰሜን ኮርያ ኣብቲ ወተሃደራዊ ምርኢት ንውጽኢት ናይቲ ከተካይዶ ዝጸንሐት መደባት ዘንጸባርቕ ሚሳይላት፣ ሰብ ኣልቦ ነፈርትን ናይ ሓጺር ርሕቀት ስርዓተ ምክልኻል ኣየርን ዝርከቦ ሓድሽ ስርዓታት ኣጽዋር ንምርኢት ኣቕሪባ ኣላ። ሽበራዊ ጉጅለ ኣልሸባብ ኣብ ከተማ ሞቓድሾ ንዝርከብ ዝዓበየ ቤት ማእሰርቲ ዒላማ ዝገበረ መጥቃዕቲ ከም ዘካየደ ንሰብ መዚ ጸጥታ እታ ሃገር ብምጥቃስ ማዕከናት ዜና ሎሚ ኣቃሊሐን። ሰራዊት መንግስቲ ብዘካይዶ መልሰ መጥቃዕቲ ሸውዓተ ኣባላት ሽበራዊ ጉጅለ ከም ዝቐተለ መንግስቲ ሶማልያ ሓቢሩ። በቲ ንሓያሎ ሰዓታት ዝቐጸለ ምልውዋጥ ተኹሲ ሰለስተ ኣባላት ሰራዊት ሶማል ከም ዝተቐትሉ እውን ተገሊጹ ኣሎ። ሓላፍነት ናይቲ መጥቃዕቲ ዝወሰደ ዕጡቕ ጉጅለ ኣልሸባብ ኣባላቱ ካብቲ ቤት ማእሰርቲ ንምውጻእ ከም ዘካየዶ ኣፍሊጡ። እቲ ሽበራዊ ጉጅለ ኣብ መቓድሾን ካልኦት ዓበይቲ ከተማታት ሶማልያን ተደጋጋሚ መጥቃዕትታት ከካይድ ምጽንሑ ዝግለጽ እዩ። ብሰንኩ ድማ መብዛሕትኦም በርጌስ ዝኾኑ ኣሽሓት ሰባት ኣደዳ ሞትን መቑሰልትን ከም ዝኾኑ ጸብጻባት ይሕብሩ። ኣብ ኔፓል ንመዓልታት ዝወቕዐ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕን ምህማም መሬትን ብውሕዱ 43 ሰባት ከም ዝሞቱ ተሓቢሩ። በቲ ተፈጥሮኣዊ ሓደጋ 12 ሰባት ከም ዝቖሰሉን ሓያሎ ደሃዮም ጠፊኡ ከም ዘሎን ሰብ መዚ ስርሒት ምድሓን ህይወት ኔፓል ገሊጾም። ብዘይካዚ ብሰንኪ እቲ ሓደጋ ኣብ ትሕቲ ቅርጺ ከቢድ ዕንወት ብምውራዱ ኣሽሓት ሰባት ከም ዝተመዛበሉ እቶም ሰብ መዚ ብተወሳኺ ኣፍሊጦም። ኣሃዱታት ሲቪላዊ ድሕነት ኔፓል ግዳያት ናይ ምድላይን ንዝተኸደኑ ደገፍ ናይ ምግባርን ስርሒት የካይዱ ከም ዘለዉ ተፈሊጡ። ኣብ ኔፓል ካብ ግንቦት ክሳብ ጥቅምቲ ኣብ ዝቕጽል ወቕቲ ክራማት ብዝስዕብ ሓደጋታት ዕልቕልቕ ዓመታዊ ህይወት ብዙሓት ሰባት ከም ዝጠፍእ ጸብጻባት የረድኡ። ኣውስትራልያ ኣካላት F-35 ዝዓይነተን ነፈርቲ ውግእ ብቐጥታ ናብ እስራኤል ክትሰድድ ከም ዝጸንሐት ሓድሽ ዝወጸ ጸብጻብ ኣቃሊዑ። ብመሰረት እቲ ጸብጻብ ካብ ጥቅምቲ 2023 ክሳብ መስከረም 2025 ብድምር 68 ጽዕነት ኣካላት F-35 ንግዳውያን ነፈርቲ ካብ ኣውስትራልያ ብቐጥታ ናብ እስራኤል ከም እተላእከ ክፍለጥ ተኻኢሉ ኣሎ። እስራኤል ብ7 ጥቅምቲ 2023 ኣብ ልዕሊ ወሽመጥ ቃዛ ኣልማሚ ደብዳብ ከተካይድ ድሕሪ ምጅማራ ካብ ኣውስትራልያ ናብ እስራኤል ዝለኣኽ ጽዕነት ከም ዝወሰኸ፣ ኣብ ወርሒ ሕዳር 2023 ጥራይ ድማ 10 ግዜ ከም ዝተላእኸ እቲ ጸብጻብ ብተወሳኺ ገሊጹ። እዚ ሓድሽ ጸብጻብ ዝወጽእ ዘሎ መንግስቲ ኣውስትራልያ ሃገሩ ኲናት ወሽመጥ ቃዛ ካብ ዝጅምር ኣብ ዝሓለፈ 5 ዓመታት ናብ እስራኤል እትገብሮ ዝነበረት ሰደድ ኣጽዋር ይኹን ተተኮስቲ ደው ከም ዘበለቶ ብተደጋጋሚ ክገልጸሉ ኣብ ዝጸንሐ እዋን እዩ። በዚ ድማ እዚ ጸብጻብ እዚ ኪኖቲ ዝወሃብ ወግዓዊ መግለጺታት ንዘሎ ሕቡእ ክውንነት ዘቃልዕ ከም ዝኾነ እዩ ዝሕበር ዘሎ። ብኻልእ ወገን ላዕለዋይ ቤት ፍርዲ ሆላንድ መንግስቲ ኣካላት F-35 ዝዓይነተን ነፈርቲ ውግእ ናብ እስራኤል ንምልኣኽ ዝምልከት ፍቓድ ዳግማይ ክምርምሮ ኣዚዙ። እቲ ቤት ፍርዲ ነዚ ትእዛዝ ዝሃበ እቲ ኣካላት ነፋሪት ሃገራዊ ሕጊ ኣብ ዝጥሕስ ተግባራት ከይውዕል ካብ ዝብል ስክፍታ ከም ዝኾነ እዩ ዝሕብር ዘሎ። ሓያሎ ሃገራት ምዕራብ እስራኤል ኣብ ወሽመጥ ቃዛ ብእተካይዶ ዘላ ኣልማሚ ደብዳብ ገዚፍ ሰብኣዊ ክሳራታት ኣብ ዝወርደሉ ዘሎ እዋን ናብታ ሃገር ብሕቡእ ኣጽዋር ምልኣኽ ቀጺለንኦ ከም ዘለዋ እዩ ዝሕበር። ቡልጋርያ F-16 ዝዓይነተን ሓደስቲ ነፈርቲ ውግእ ብ3 ጥቅምቲ ካብ ኣሜሪካ ተቐቢላ። ምርካብ ናይዘን ነፈርቲ ውግእ ኣካል ናይቲ ኣብ 2019 ምስ ኣሜሪካ ዝኸተመቶ ሚግ 29 ዝዓይነተን ስርሓት ሩስያ ዝኾና ነፈርታ ንምትካእን ሓይሊ ኣየራ ዘመናውን ንምግባርን ዝዓለመ ናይ 1.25 ቢልዮን ዶላር ስምምዕ እዩ። ቡልጋርያ ኣብ ዝሓለፈ ወርሒ ሚያዝያን ሰነን እውን ክልተ ኤፍ 16 ነፈርቲ ውግእ ከም ዝተቐበለት ዝፍለጥ እዩ። እታ ሃገር ክሳብ መወዳእታ 2025 ብጠቕላላ ሸሞንተ ዘመናውያን ነፈርቲ ውግእ ካብ ኣሜሪካ ከም እትርከብ ጸብጻባት ይሕብሩ። ቡልጋርያ ነተን ነፈርቲ ውግእ ኣብ 2023 ክትርከበን መደብ እኳ እንተነበረ፣ ብሰንኪ ለበዳ ኮቪድ 19 ግና ናብ 2025 ከም ዝተደናጎየ እዩ ዝሕበር። ፕሬዚደንት ኣሜሪካ ዶናልድ ትራምፕን ቀዳማይ ሚኒስተር ካናዳ ማርክ ካርኒን ኣብ ዝመጽእ ሰሙን ኣብ ከተማ ዋሽንግተን ንግዳዊ ዝርርብ ከም ዘካይዱ ተቓሊሖም። እቲ ዝርርብ ኣብ መንጎ ካናዳን ኣሜሪካን ኣብ ዝህሉ ሓድሽ ቁጠባውን ጸጥታውን ዝምድናን ሓበራዊ ቀዳምነታትን ዘተኮረ ከም ዝኸውን ቤት ጽሕፈት ቀዳማይ ሚኒስተር ካናዳ ኣብ ዘውጽኦ መግለጺ ሓቢሮም። ፕሬዚደንት ትራምፕ ኣብ ልዕሊ እታው ፍርያት ካናዳ ወሲንዎ ዝነበረ ቀረጽ ናብ 35 ሚእታዊት ክብ ንምባል ከም ዝወሰነን ካብ መጀመርያ ወርሒ ነሓሰ 2025 ጀሚሩ ተግባራዊ ከም ዝኾነን ዝዝከር እዩ። ካናዳ ንኤውሮጳዊ ሕብረትን ሜክሲኮን ስዒባ ሳልሰይቲ ዝዓበየት ንግዳዊ መሻርኽቲ ኣሜሪካ ከም ዝኾነት ጸብጻባት ይሕብሩ። ህንዲ ምስ ስዊዘርላንድ፣ ኖርወይ፣ ኣይስላንድ፣ ሊክሸንስታይንን ዝሓቁፍ ማሕበር ናጻ ንግዲ ኤውሮጳ ኢፍታ ኣብ ወርሒ መጋቢት 2024 ዝኸተመቶ ስምምዕ ተግባራዊ ኮይኑ። ብመሰረት ስምምዕ ህንዲ ካብዘን ሃገራት ንዝኣቱ ፍርያት እተኽፍሎ ዝነበረት ካብ 80 ክሳብ 85 ሚእታዊት ዝበጽሕ ተወሳኺ ቀረጽ ናብ ዜሮ ወሪዱ ኣሎ። ብዘይካዚ ከም ኣካል እቲ ስምምዕ እተን ሃገራት ኣብ ዝቕጽል 15 ዓመታት ኣብ ህንዲ ናይ 100 ቢልዮን ዶላር ወፍሪ ንምግባርን 1 ቢልዮን ዕድል ስራሕ ንምፍጣርን ቃል ኣትየን ኣለዋ። በዚ መሰረት ስዊዘርላንድ፣ ኖርወይ፣ ኣይስላንድ፣ ሊክሸንስታይንን ኣብ ዝቕጽል 5 ክሳብ 10 ዓመታት ናብ ህንዲ ካብ ዝገብርኦ ሰደድ መድሃኒት፣ ቀለም፣ ዓለባን ፍርያት ሓጺንን ተጠቀምቲ ክኾና እየን። ኣብ ዝሓለፈ ዓመት መጠን እታው ህንዲ ካብ ሃገራት ማሕበር ናጻ ንግዲ ኤውሮጳ 32.4 ቢልዮን ዶላር ከም ዝነበረን መብዛሕትኡ ካብ ስዊዘርላንድ ከም ዝኾነን ጸብጻባት ይሕብሩ። ዝኸበርኩም ተዓዘብትና፣ ዜና ንምዝዛም ቀንዲ ነጥብታት ክደግመልኩም። መበል 16 ስፖርታዊ ውድድራት ሓይልታት ምክልኻል ኤርትራ ተዛዚሞም። ማሕበር ሓካይም ኤርትራ ዝወደቦ ኣብ ሳዕቤናት ኣወለፍቲ ነገራት ዘተኮረ ሰሚናር ንተምሃሮ ተኻይዱ። ኣብ ዞባ ማእከል ብምኽንያት ኣህጉራዊ መዓልቲ መምህራን 36 ኣብነታውያን መምህራን ተሸሊሞም። ፕሬዚደንት ፑቲን ኣሜሪካ ናይ ነዊሕ ርሕቀት ሚሳይላት ናብ ዩክሬን ክትልእኽ ዘለዋ መደብ ንዝምድናኣ ምስ ሃገሩ ዘበላሹ ከም ዝኾነ ኣጠንቂቖም። ፕሬዚደንት ሰሜን ኮርያ ኪም ጆን ኡን ወተሃደራዊ ዓቕሚ ሃገሩ ብኹሉ መዳዩ ብቐጻሊ ክዓቢ ጻውዒት ኣቕሪቡ። ሽበራዊ ጉጅለ ኣልሸባብ ኣብ ከተማ መቓድሾ ንዝርከብ ዝዓበየ ቤት ማእሰርቲ ዒላማ ዝገበረ መጥቃዕቲ ከም ዘካየደ ተቓሊሑ። ሓፈሻዊ ዜናታት ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገንና ብሩኽ ምሸት።